ብሶኒ ኣብ ሱዳን ከተማ ኦንድሩማን ኣብ ዝርከብ ከባቢ ዳር ሰላም ብዝተፈጸመ ሃንደበታዊ መጥቃዕቲ ብውሕዱ 120 ሰባት ከም ዝተቐትሉ መርበብ ኣብቲ ከባቢ ዝንቀሳቐስ ወለንታዊ ትካል ሓቢሩ። ክፍሊ ህጹጽ ምላሽ ኦምባዳ ቁጽሪ ግዳያት ክውስኽ ከም ዝኽእል ገሊጹ ኣሎ። ሰራሕተኛታት ጥዕና ብሰንኪ ቦምባታት ንዝተጎድኡ ብዙሓት ሰባት ንምሕካም ኣብ ዝቃለስሉ ዘለዉ እዋን ቀረብ ኣፋውስ ይውሕድ ከም ዘሎ ድማ ገሊጾም። እቲ 21 ኣዋርሕ ኣቑጺሩ ዘሎ ኲናት ሓድሕድ ምኽንያት ሞት ዓሰርታት ኣሽሓት ሰባት ኮይኑ እዩ ዝርከብ። ልዕሊ 12 ሚልዮን ሰባት ድማ ካብ ቤት ንብረቶም ተመዛቢሎም ኣለዉ። እቲ ኲናት ነታ ሃገር ንሓደጋ ጥሜት ኣቃሊዕዋ ዘሎ ኮይኑ፣ ውድብ ሕቡራት ሃገራት ድማ ቅልውላው ሱዳን ሓደ ካብቶም ኣብ ዓለምና ዝኸፍኡ ሰብኣዊ ሓደጋታት ክብል ይገልጾ። 24.6 ሚልዮን ህዝቢ፣ ማለት ኣስታት ፍርቂ ህዝቢ ሱዳን፣ ህጹጽ ሓገዝ መግቢ ከም ዘድልዮ ክኢላታት ይገልጹ። ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ኣንፈት መጻኢ እታ ሃገር ዝነበሮም ፍልልይ ስዒቡ ኣብ ሚያዝያ 2023 ናብ ኲናት ከም ዘምርሑ ይዝከር። ነቲ ሕጂ ኣጋጢሙ ዘሎ መጥቃዕቲ ብዝምልከት ድማ ክፍሊ ህጹጽ ምላሽ ኦምባዳ እቲ ኣብ ኦንዶርማን ዝተፈጸመ መጥቃዕቲ ብመን ከም ዝተፈጸመ ኣይገለጸን ኣሎ። ብወለንታውያን ጉጅለታት ህጹጽ መልሲ ብሰንኪ ቀጻሊ ውግእ ኣብ ዝተወሰነ ከባቢታት ንምብጻሕ ብድሆታት ኣጋጢሙ ምህላዉ ግን ተገሊጹ። መብዛሕትኡ ክፋል ኦንዶርማን ኣብ ትሕቲ ቁጽጽር ሰራዊት ክህሉ እንከሎ፣ ሓይልታት ቅልጡፍ ደገፍ ድማ ርእሰ ከተማ ካርቱምን ገለ ክፋል ካርቱምን ሒዙ ኣሎ። ዝሓለፈ ሒደት ሰሙናት እቲ ሰራዊት ንኦንዱርማን ዳግማይ ንምቁጽጻር ዝዓለመ መጥቃዕቲ ኣሐይሉ እዩ። ብሰንበት ሰራዊት ሱዳን ኣብ ምብራቕ እታ ሃገር ንእትርከብ ኣገዳሲት ከተማ ወድ መደኒ ከም ዝሓዘ ዝገልጹ ጸብጻባት ወጺኦም እዮም። ወድ መደኒ ርእሰ ከተማ ግዝኣት ኣልጀዚራ ኮይና፣ ካብ ርእሰ ከተማ እታ ሃገር ካርቱም ንኣንፈት ደቡብ 140 ኪሎ ሜተር ርሒቓ እያ እትርከብ። እቲ ሰራዊት ሰለስተ ከባቢታት ከም ዝሓዘን እቶም ዕጡቓት ገዲፎሞ ዝኸዱ ኣጽዋር ከም ዝሰለበን እውን ገሊጹ ኣሎ። ዕጡቓት ሓይልታት ቅልጡፍ ደገፍ ኣብ ክልተ ከባቢታት ካብ ዝነበሮም ድፋዕ ንድሕሪት ኣንሳሒቦም ኣለዉ። ኣብ ክልቲኡ ሸነኽ ሩባ ኒል ዝርከቡ ነበርቲ ኣብ ስግር እቲ ሩባ ብቐጻሊ ኣብ ልዕሊ ኣባይትን ሲቪላውያንን መጥቃዕቲ ዘውርዱ ቦምባታት ኣጽዋራት ከም ዘለዉ ይሕብሩ። ክልቲኦም ወገናት ንሰራሕተኛታት ጥዕና ሓዊሱ ንሰላማውያን ሰባት ዕላማ ምግባርን ኣብ መንበሪ ኣባይቲ ብዘይ ኣፈላላይ ደብዳብ ብምፍጻምን ይኽሰሱ እዮም። ኣብ ዝሓለፈ ቀረባ መዓልታት ኣብ ርእሰ ከተማ ግብጺ ካይሮ ምስ ሚኒስትራት ወጻኢ ጉዳያት ኤርትራን ሶማልን ዝርርብ ዘካየደን ዝተፈላለየ ስምምዓት ዝገበረን ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ፣ ብመሰረት መምርሒታት ፕሬዚደንት ግብጺ ዓብዱልፈታሕ ኣልሲሲ ምስ ላዕለዎት ሰበ ስልጣን ሱዳን ንምርኻብ ሎሚ ናብ ፖርት ሱዳን ኣምሪሑ ምህላዉ ተገሊጹ። ኣብቲ ኣብ ፖርት ሱዳን ዝጸንሓሉ እዋን ምስ ሚኒስተራት ወጻኢ ሱዳን ከምኡ ድማ ላዕለዎት ሓለፍቲ ሱዳን ክራኸብ ኮይኑ፣ ብዛዕባ ዘሎ ኩነታት ሱዳን ክዝቲ ምዃኑ እውን ተገሊጹ ኣሎ። ከም ዝዝከር ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ምስ ሚኒስተራት ወጻኢ ጉዳያት ኤርትራን ሶማልን ኣብ ርእሰ ከተማ ግብጺ ተራኺቡ ዘትዩ ኣብ ዝነበረሉ እዋን፣ ግብጺ ምስ ኤርትራን ሶማልን ሓቢራ ንወተሃደራት ሱዳን ክትዕልም እያ ክብል መግለጺ ሂቡ ነይሩ እዩ። ከም ዝፍለጥ እተን ጎረባብቲ ሱዳን ዝኾና ኤርትራን ግብጽን ኣብ ኲናት ሱዳን ዳርጋ መርገጺአን ዕላዊ ዝገበራ ኮይነን፣ ነቲ ብዓብደልፈታሕ ኣልቡርሃን ዝምራሕ ሰራዊት ሱዳን እየን ድማ ዝድግፋ። በድር ዓብደልዓጢ ከኣ ምስ ሚኒስተራት ወጻኢ ጉዳያት ኤርትራን ሶማልን ተራኺቡ ኣብ ዝነበረሉ እዋን ኣብ ዝሃቦ ጋዜጣዊ መግለጺ፣ ሓቢሮም ንሰራዊት ሱዳን ክዕልሙ ምዃኖም ገሊጹ እዩ። ሕጂ ድማ ናብ ፖርት ሱዳን ብምብጻሕ ምስ ላዕለዎት ሰበ ስልጣን ክራኸብን ክዝትን እዩ። እዚ ከምዚ ኢሉ እንከሎ ድማ ብወገን ሚኒስትሪ ዜና ኤርትራ ብዛዕባ እቲ ሚኒስትራት ወጻኢ ጉዳያት ኤርትራ፣ ግብጽን ሶማልን ዝገበሮ ርክብ ኣመልኪቱ ወጺኡ ኣብ ዘሎ ዜና፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብቲ ዕለት ምስ ሚኒስተር ወጻኢ ጉዳያት ግብጺ ዶክተር በድር ዓብደልዓጢ ክልተኣዊ ርክብ ብምግባር ኣብ ዓውድታት ቁጠባዊ ልምዓት፣ ክልተኣዊ ምትሕብባርን ዘሎ ዝምድናታት ንምድንፋዕ ከም ዘተዩን ከም ዝተረዳድኡን ተገሊጹ ኣሎ። ብሪጣንያ ኣብ 2025 ናብ ክሊ ኣየራ ክኣትዋ ዘይፍቀደን መንገዲ ኣየራት ኣመልኪታ ዝርዝር ዘርጊሓ ኣብ ዘላትሉ እዋን፣ ዋላ እውን እቲ ቅድሚ ሕጂ ንሓጺር እዋን ዝሰርሕ ዝነበረ፣ ኣብዚ እዋን ግን ካብ ስራሕ ወጻኢ ኮይኑ ዘሎ መንገዲ ኣየር ኤርትራ፣ ከምኡ ድማ ኣብ ኤርትራ ብዝሒ ምንቅስቓስ ዝነበሮ ናስ ኣየር ዝበሃል መንገዲ ኣየር፣ ካብቶም ኣብ 2025 ናብ ብሪጣንያ ከይኣትዉ ዝተኣገዱ መንገዲ ኣየራት ምዃኑ ተገሊጹ። ኣብቲ ወጺኡ ዘሎ ዝርዝር፣ ብሪጣንያ ብርክት ዝበለ መንገዲ ኣየራት ናይ ዝተፈላለያ ሃገራት ናብ ሃገራ ከይኣትዋ ዝተኸልከሉ ምዃና ገሊጻ ዘላ ኮይና፣ ገለ ካብቶም ብሪጣንያ ናብ መሬታ ከይኣትዉ ዘይፍቀዶም መንገዲ ኣየራት ኢላ ዘርጊሓቶም ዘላ ዝርዝር ድማ፣ ኩሎም ናይ ኣፍጋኒስታን መንገዲ ኣየራት፣ ዝበዝሑ ናይ ኣንጎላ መንገዲ ኣየር፣ ኩሎም ናይ ኣርሜንያ መንገዲ ኣየር፣ ኩሎም ናይ ኮንጎ ብራዛቪል መንገዲ ኣየር፣ ኩሎም ናይ ዴሞክራሲያዊት ሪፓብሊክ ኮንጎ መንገዲ ኣየራት፣ ብጀካ መንገዲ ኣየር ዳሎ፣ ኩሎም መንገዲ ኣየራት ጅቡቲ፣ ኩሎም መንገዲ ኣየራት ኢኳቶሪያል ጊኒ፣ ናይ ኤርትራ ድማ ዋላ እውን መንገዲ ኣየራታ ይሰርሕ እንተዘይሃለወ፣ እናሃለወ መንገዲ ኣየር ኤርትራን ናስ ኤርን ናብ ብሪጣንያ ከይኣትዉ ዝተኣገዱ እዮም። ኢራን ብጀካ ኢራን ኤር ዝበሃል ብፍሉይ ፍቓድ ክኣቱ ዝፍቀዶ ካልኦት ኩሎም እጉዳት እዮም። ናይ ዒራቕ መንገዲ ኣየር ዒራቒ መንገዲ ኣየር ዝበሃል ኩልኩል እዩ። ናይ ኪርጊስታን፣ ላይቤርያ፣ ሊብያ፣ ኔፓል፣ ሰሜን ኮርያ፣ ፓኪስታን፣ ሩስያ፣ ሳኦ ቶሜ ፕሪንሲፔ፣ ሴራሊዮን፣ ሱዳን፣ ሱሪናም፣ ቬኔዙዌላን ዚምባብዌን ድማ ኩሉ መንገዲ ኣየራተን ወይ ገለ ካብ መንገዲ ኣየራተን ናብ ብሪጣንያ ዘይኣትዉ መንገዲ ኣየራት ተባሂሎም ኣብ ዝርዝር ኣትዮም ኣለዉ። ሕብረት ኤውሮጳ ንኢትዮጵያ 40 ሚልዮን ዩሮ ሰብኣዊ ሓገዝ ክህብ ከም ዝወሰነ ተገሊጹ። ሕብረት ኤውሮጳ ኣብ ኢትዮጵያ ዘጋጥም ዘሎ ግጭታት፣ ተደጋጋሚ ለውጢ ክሊማ ዘስዓቦ ኩነታት፣ ከምኡውን ለበዳ ተላባዒ ሕማማት ዘስዓቦ ጽልዋታት ኣብ ቅድሚት ብምጥቃስ፣ ኣብ 2025 ንኢትዮጵያ 40 ሚልዮን ዩሮ ናይ መጀመርታ ሰብኣዊ ሓገዝ ንምምዳብ መደብ ከም ዘለዎ እዩ ኣፍሊጡ። እዚ ሕጂ ዕላዊ ገይርዎ ዘሎ 40 ሚልዮን ዩሮ ከኣ ኣብ ርእሲ እቲ ሕብረት ኤውሮጳ ካብ 2020 ጀሚሩ ንኢትዮጵያ ክገብሮ ዝጸንሐ ሰብኣዊ ሓገዝ ዝወሃብ ዘሎ ተወሳኺ ሓገዝ ኮይኑ፣ ብድምር ድማ ሕብረት ኤውሮጳ ካብ 2020 ክሳብ እዚ ሕጂ ክወሃብ ምዃኑ ዝግለጽ ዘሎ 40 ሚልዮን ዩሮ፣ ከባቢ 436.5 ሚልዮን ዩሮ እዩ ንሰብኣዊ ሓገዝ ንኢትዮጵያ ዝሃበ። ብመሰረት ሕብረት ኤውሮጳ ኣውጺእዎ ዘሎ መግለጺ ድማ፣ እቲ ዝወሃብ ዘሎ ሓገዝ ብሰብኣዊ ዓይኒ ዝረአ ከም ዝኾነን፣ ኣብ ምክልኻል ሕማማት፣ ሓገዝ መግቢ፣ ተበጻሕነት ጽሩይ ዝስተ ማይ፣ መጽለልን ሓገዝ ኣመጋግባን ኣብ ምቕራብ ዘተኮረ ክኸውን ምዃኑ እውን ተገሊጹ። ብተወሳኺ፣ መባእታዊ ክንክን ጥዕና፣ ከምኡውን ብቕልውላው ንዝተሃጽዩ ህጻናት ትምህርቲ ዝሽፍን እዩ። እቲ ዝወሃብ 40 ሚልዮን ካብዚ ወጻኢ፣ ንተመዛበልትን ኣብ ኢትዮጵያ ዘለዉ ስደተኛታት፣ ብፍላይ ድማ ካብ ጎረባብቲ ሃገራት ኢትዮጵያ ዝኾና ሃገራት ከም በዓል ሱዳን ዝመጹ ስደተኛታት ንምሕጋዝ ዘኽእል ክፋል ከም ዘለዎ ዝተገልጸ ኮይኑ፣ ሕብረት ኤውሮጳ ንኢትዮጵያ ተኣፋፊ ሰብኣዊ ድሌታታ ብዕላማ ዝገበረ ሓገዝ ንምፍታሕ ዘለዎ ቀጻሊ ተወፋይነት ድማ ዘርኢ እዩ ብምባል ሕብረት ኤውሮጳ ነዚ ሓገዝ ኣመልኪቱ ዘርጊሕዎ ኣብ ዘሎ ሓበሬታ ዝገለጸ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።